ኣርባዕተ ሓቅታት ብዛዕባ ሰሜን ኮርያ። ራብዓይ፣ ኣብ 70ታት ሰሜን ኮርያ 1000 ዝኣኽላ ቮልቮ መኻይን ካብ ሽወደን ተለቅሑ። ክሳብ ሕጂ ግን ዕዳ ናይተን መኻይን ኣይተኸፍለን። እተን መኻይን ክሳብ ሕጂ ይዝወራ ኣለዋ። እቲ ዕዳ ኸኣ እንዳዛየደ ይኸይድ። ዕዳ ናይዘን መኻይን ድማ ኣስታት 2.6 ቢልዮን ክሩነር ይበጽሕ። ሳልሳይ፣ 30 ሚእታዊት ህዝቢ ናይታ ሃገር ሓሽሽ ከም ዝወስድ ይፍለጥ። ካልኣይ፣ ናይ ባዕሎም ግዜ ይውንኑ። ኣብ 2015 ሰሜን ኮርያ ፍርቂ ሰዓት ናብ ድሕሪት መለስዎ፣ ግን ኣብ 2018 ናብ ንቡር መለስዎ። ማለት ከምቲ ኣቆጻጽራ ናይ ጎረቤት ሃገሮም ደቡብ ኮርያ። መዓስ እዚ ጥራይ? ሕጂ በቆጻጽራ ፍርንጂ 2021 ዓመተ ምህረት እዩ ዘሎ። ኣብ ሰሜን ኮርያ ግን 109 ዓመተ ምህረት እዩ ዘሎ። ብኸመይ ንዝብል ሕቶ ድማ፣ ሰሜን ኮርያ ድሕሪ ክርስቶስ ዘሎ ግዜ ኣይኮኑን ዝቖጽሩ። እንታይ ደኣ፣ በንጻሩ ድሕሪ እቲ ዘለኣለማዊ ፕረዚደንት ዝነበረ ኪም ኢል ሱን ዝተወለደሉ ሓደ ኢሉ እዩ ዝጀመረ። ኣብ ኖርዝ ኮርያ ከም ደስ ዝበለካ ክትቅምቀም ኣይትኽእልን ኢኻ። መንግስቲ ናይታ ሃገር ዝወሰኖ 28 ውሱን ዝኾነ ኣቀማቕማን ኣመሻሽጣን እዩ ዘሎ። ካብዚ ድማ እቲ 10 ንደቂ ተባዕትዮ ክኸውን እንከሎ፣ እቲ 18 ድማ ንደቂ ኣንስትዮ ዝተወሰነ እዩ። ካብዘን 28 ዓይነት ኣቀማቕማ ኣመሻሽጣን ወጻኢ ምስ ትጥቀም፣ መቕጻዕቲ ክብየነልካ ዓቢ ተኽእሎ እዩ ዘሎ።